ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 4 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜና መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብደ። ፈለማ ኣርእስተ ዜና። ኣብ ዞባ ማእከል ኣብ ሃገራዊ መርመራታት 8ይን 12ን ክፍልታት ብሉጽ ውጽኢት ዘመዝገባ ኣብያተ ትምህርቲ ተሸሊመን። ኣብ ንኡስ ዞባ ዓዲ ቀይሕ ብቕዓት ውዳበን መሪሕነትን ደቂ ኣንስትዮ ምሕያል ዘተኮረ ኣኼባ ተኻይዱ። ኣብ ንኡስ ዞባ መንደፈራ ምርጫ ኣካያዲት ኣካል ውዳበ መንእሰያት ሰራሕተኛታት ትካላት መንግስቲ ተኻይዱ። ፈረንሳን ኣርሜንያን ኣብ ጽላት ምክልኻል ክተሓጋገዛ ተሰማሚዐን። ሓይልታት ጸጥታ ቱርኪ ኣስታት 150 ጥርጡራት ሽበራዊ መጥቃዕቲ ከም ዝቐየዱ ኣፍሊጦም። ኢራን ኣብ ምዕባል ሰብ ኣልቦ ነፈርቲ ተርእዮ ንዘላ ገስጋስ ዘንጸባርቕ ወታደራዊ ልምምድ ተካይዳ ኣላ። ዝርዝር ዜና። ኣብዚ ዓመት ንትግባር ዝተወጠኑ መደባት ብምልኣት ንምትግባር ውህደት ኩለን ኣካላት መንግስትን ግንባርን ክሕይል ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ጸዊዑ። ብ30 መስከረም ምስ ሓለፍቲ ክፍልታት፣ ኣመሓደርቲ ንኡስ ዞባታትን ሓለፍቲ ጨናፍርን ኣብ ዝገበሮ ርክብ ኣምባሳደር መሓመድ ስዒድ ንመደባት ጥሙር ገምጋማዊ ልምዓት ብሓፈሻ፣ ሕርሻ፣ ሃብቲ ባሕሪ፣ ጥዕናን ትምህርትን ድማ ብፍላይ ኣመልኪቱ መብርሂ ድሕሪ ምሃብ፣ ንኣድማዕነት ናይቶም መደባት ዓቕሚ ሰብን ካልእ ጸጋታትን ክወሃሃድን ግቡእ ምሕደራ ክግበረሉን ከም ዝግባእ ኣገንዚቡ። ሕርሻዊ መደባት ብሓፈሻ፣ ልምዓት ምቁር ድንሽ ድማ ብፍላይ ምስፋሕ፣ ልዕሊ 70,000 ጥሪት ምኽታብ፣ ዘመናዊ ቆፎታት ምምዕዳል፣ ንጥፈታት ምርባሕ ንህቢ ምምዕባል፣ ከምኡውን ኣብ ጥዕና ኣዴታትን ዕሸላትን ዘተኮረ ጎስጓሳት ምክያድ ካብቶም ቀዳምነት ዝወሃቦም ምዃኖም ድማ ገሊጹ። ኣምባሳደር መሓመድ ስዒድ ኣስዒቡ፣ ተሳታፍነት ተምሃሮ መኣዲ ትምህርቲ ናይ ደቂ ኣንስትዮ ድማ ብቐንዱ ክብ ንምባል ዓሊሙ፣ ኣብ ወርሒ ለካቲት ዝተኻየደ ዋዕላን ውሳኔታቱን ምርኩስ ብምግባር ዝተኻየዱ ስርሓት፣ ኣብዚ ዓመተ ትምህርቲ ብግቡእ ንምግምጋም ዕቱብ ምክትታል ክግበር፣ ሕጽረታት ምስ ዝህልዉ ድማ ንምፍትሖም ኩለን ኣካላት ተዋሂደን ክሰርሓ ተላብዩ። ተሳተፍቲ ብወገኖም፣ ኣብ ንኡስ ዞባታት ዘሎ ናይ መጓዓዝያ ጸገማት ፍታሕ ክናደየሉ፣ ሱታፌ ደቂ ኣንስትዮ ኣብ ትምህርትን ተጠቃምነተን ኣብ መጸበዪ ነፍሰ ጡራትን ምሕያል ዝካየድ ጎስጓሳት ድማ ብጽዑቕ ክቕጽል ዝብል ርእይቶታት ኣቕሪቦም። ኣብ ዞባ ማእከል፣ ኣብ ሃገራዊ መርመራታት 8ይን 12 ክፍልታትን ብሉጽ ውጽኢት ዘመዝገቡ ተምሃሮ ክሽለሙ ምጽንሖም ዝፍለጥ እዩ። ትማሊ 3 ጥቅምቲ ድማ ብሉጽ ውጽኢት ዘመዝገባ ኣብያተ ትምህርቲ ተሸሊመን። ወኪል ኤሪና ዮናታን ዕብዮ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ክተቕርቦ እያ። ኣብ ዞባ ማእከል ቤት ጽሕፈት ትምህርቲ ደቡባዊ ምብራቕ ብኣጋጣሚ ኣህጉራዊ መዓልቲ መምህራን ኣብ ዝሓለፈ 5 ዓመታት ኣብ ሃገራዊ መርመራታት 8ይን 12ን ክፍልታት ብሉጽ ነጥቢ ንዘመዝገባ ኣብያተ ትምህርቲ ሸሊሞም። ኣብቲ ስነ ስርዓት ሓላፊ ቤት ጽሕፈት መምህር ኣብርሃለይ ኣረፋይነ፣ ቀንዲ ዕላማ ናይቲ ሽልማት ኣብያተ ትምህርቲ ንዘመዝግበኦ ዘለዋ ውጽኢት ብምዕቃብ ንምሕያሉ ክሰርሓ ንምዝኽኻር ከም ዝኾነ ገሊጹ። በዚ መሰረት ኣብ ማእከላይ ደረጃ ካብ 96.1 ክሳብ 96.92 ሚእታዊት መሕለፊ ነጥቢ ዘመዝገባ ሰለስተ ቀዳሞት ኣብያተ ትምህርቲ ዓባይ ዋንጫ፣ ካብ 93 ክሳብ 96.06 ነጥቢ ዘመዝገባ ንእሽቶ ዋንጫ፣ ካብ 80 ክሳብ 89 ሚእታዊት ዘመዝገባ ድማ ወረቐት ምስክር ተዓዲሎም። ብዘይካዚ ኣብ ሃገራዊ መልቀቒ ፈተና 12 ክፍሊ ካብ 64.5 ክሳብ 81.3 ሚእታዊት መሕለፊ ነጥቢ ብምምዝጋብ ዕዉታት ዝኾና ዋንጫ ክሽለማ እንከለዋ፣ ካብ 42 ክሳብ 50 ሚእታዊት ዘመዝገባ ድማ ወረቐት ምስክር ከም እተዓደላ ክፍለጥ ተኻኢሉ ኣሎ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ ብቕዓት ትምህርቲ ውጽኢት ብቑዕ ምሕደራ ቤት ትምህርትን ውሁድ ጻዕሪ መምህራንን ኮሚተ ወለድን ከም ዝኾነ ጠቒሱ፣ ናይ ሎሚ ዓመት ሽልማት ኣፍልጦ ንምሃብን ንዝለዓለ ውጽኢት ንምስራሕን ከም ዝኾነ ኣብሪሁ። ኣቦ ወንበር ሃገራዊ ማሕበር መምህራን ኤርትራ መምህር ስምኦን መሓሪ ብወገኑ፣ ንኣብያተ ትምህርቲ ዝተዋህበ ሽልማት ብኣጋጣሚ ኣህጉራዊ መዓልቲ መምህራን ምዃኑ ዝያዳ ርዝነት ከም ዝህልዎ ጠቒሱ፣ እተን ንሽልማት ዝበቕዓ ዝያዳ ተተባቢዐን ክቕጽላ፣ ንሽልማት ዘይበቕዓ ድማ ኣበርቲዐን ክሰርሓ ተላብዮም። እቲ መደብ ጉጅለ ባህሊ መባእታ ቤት ትምህርቲ ዓይነ ስውራን ኣብርሃ ባህታ ብዘቕረበቶም መሰናድኦ ማዕሪጉ ነይሩ። ኣብ ንኡስ ዞባ ዓዲ ቀይሕ ብሃማደኤ ዝተወደበ ኣብ ምሕያል ብቕዓት ውዳበን መሪሕነትን ደቂ ኣንስትዮ ዘተኮረ ኣኼባ ኣብ ኣዳራሽ ባህታ ሓጎስ ተኻይዱ። ዕላማ ናይዚ ሲቪል ሰራሕተኛታት መንግስትን ነበርቲ ኣርባዕተ ምምሕዳራት ከባብን ዝተሳተፎ ኣኼባ ኣብ ደቂ ኣንስትዮን ምዕባለኤንን ሳዕቤናት ዘለዎ ሃሳይ ልምድታት ንምውጋድ፣ ጠንቂ ምቁራጽ ተማሃሮ ኣለሊኻ ፍታሕ ንምንዳይ፣ ናይ ምሕደራን መሪሕነትን ዓቕሚ ደቂ ኣንስትዮ ክብ ንምባል፣ ከምኡውን ወለንታዊ ልግሲ ደም ንምስታን ከም ዝኾነ ሓላፊት ማሕበራዊ ኣገልግሎት ጨንፈር ሃማደኤ ዞባ ደቡብ ወይዘሮ ቅዱሳን መብራህቶም ገሊጻ። ካልኦት ሓለፍቲ ናይቲ ጨንፈር እውን ኣብ ምሕያል ኣታዊታት፣ ምድንፋዕ ውዳቤታት፣ ከምኡውን ኣገዳስነት ፖለቲካዊ ትምህርትን ጥዕናዊ ኣስተምህሮታትን መብርሂ ሂበን። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ እቲ ኣኼባ ኣገዳስን እዋናውን ከም ዝኾነ ጠቒሱ፣ ደቂ ኣንስትዮ ውዳቤአን ኣሐይለን ብዝለዓለ ክሰርሓን ክዓብያን ብምዝኽኻር፣ ኩሉ ኣካል መንግስትን መሓውራት ምምሕዳር ንኡስ ዞባን ድማ ኣብ ጎነን ብምዃን ከም ዝደጋገፈን ኣረጋጊጹ። ኣብ መወዳእታ ተሳተፍቲ ብዝሃብዎ ርእይቶ፣ ኣብ ስራሕ መንግስቲ ዝርከባ ደቂ ኣንስትዮ መውዓሊ ህጻናት ክዋደደለን፣ ናይ ደቂ ኣንስትዮ ስልጠናታት ድማ ብዝለዓለ ክድፋኣሉ ዝብል ርእይቶታት ሂቦም። ኣብ ንኡስ ዞባ ፎሮ መደብ ምጥርናፍ ዓድታት ዘተባብዕ ውጽኢት ይርከቦ ስለ ዘሎ ብዝለዓለ ክድፋኣሉ ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ጸዊዑ። ኣቶ ዑስማን ምስ ነበርቲ ዑመር ቀብሪ ምምሕዳር ከባቢ ማልካ ኣብ ዝገበሮ ርክብ፣ ብዝሒ ነበርቲ ዑመር ቀብሪ ካብ 2018 ክሳብ 2023 ብ60 ሚእታዊት ከም ዝወሰኸ ብምጥቃስ፣ ምውዳድ መሰረታዊ ማሕበራዊ ኣገልግሎት ንክቀላጠፍ ፋሕ ኣብ ዝበላ ቁሸታት ዝነብሩ ወገናት ኣብ ማእከላይ ቦታ ክጥርነፉ ተላብዩ። ተሳተፍቲ ብዝሃብዎ ርእይቶ፣ ተጀሚሩ ዘሎ ምጥርናፍ ንክሕይል፣ መባእታ ቤት ትምህርቲ ዑመር ቀብሪ ናብ ማእከላይ ደረጃ ክትሰጋገር፣ ቀረብ ጽሩይ ዝስተ ማይ ክዋደድ፣ ንቑጣ ጥዕና ክትስራሕ፣ ኣብ መደበር ጥዕና ኡምለ ኣምቡላንስ ክትምደብ፣ ኣብ መስመር ፎሮ ኡምለ ተጀሚሩ ዝነበረ ኣገልግሎት መጓዓዝያ ሓራት ድማ ዝቕጽለሉ ኩነታት ክፍጠር ተላብዮም። እዚ ከምዚ ኢሉ እንከሎ፣ ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ፣ ኣብ ምምሕዳር ከባቢ ሓድሽ ዝሰላሰል ዘሎ ልምዓታዊ ንጥፈታት ተዓዚቡ። እቲ ዑደት ዲጋ ፎሮ፣ ከምኡውን ኣብ ቃርን ገላዕን ዝዕመም ዘሎ ብማሽነሪ ዝተደገፈ ምስራሕ መእለዪ ወሓይዝን ዓግምን ዘጠቓልል እዩ ነይሩ። ኣባላት ኮሚቴ ልምዓት ኣብ ዝሃብዎ ሓበሬታን ዝያዳ ውጽኢታዊ ስራሕ መንግስቲ ደገፍ ማሽነሪ ክገብረሎም ተላብዮም። ኣቶ ዑስማን ብወገኑ፣ ህዝቢ ተወሃሂዱ ንዝወስዶ ዘሎ ተበግሶታት ብምምጓስ በብከባቢኡ ክሰዓብ ኣዘኻኺሩ። ኣብ ንኡስ ዞባ መንደፈራ ምርጫ ኣካያዲት ኣካል ውዳበ መንእሰያት ሰራሕተኛታት ትካላት መንግስቲ ብ3 ጥቅምቲ ተኻይዱ። ኣብ ሃማመተኤ ዞባ ደቡብ ሓላፊ ምክትታል ውዳቤታት መንእሰይ ሙሳ ዓብደላ ኣብ ዝሃቦ ሓበሬታ፣ መንእሰይ ሰራሕተኛ ብዝለዎ ዓቕምን ጸዓትን ዓቢ ቆላሕታ ዝንበረሉ ሃገራዊ ጸጋ ምዃኑ ብምጥቃስ፣ ሰራሕተኛታት መንእሰያት በብዘለዎ ናይ ስራሕ ቦታ ተወዲቦም ኣበርክቶኦም ክብ ከብሉ ማሕበር ብኣተኩሮ ካብ ዝሰርሓሉ ንጥፈታት ከም ዝኾነ ኣብሪሁ። ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ብወገኑ፣ ኣብ ስርሖም ኣፍረይቲ፣ ኣብ ስነ ምግባሮም እሩማት፣ ብታሪኾም፣ ባህሎምን መንነቶምን ሕቡናት፣ ብትምህርቶም ድማ ብሉጻት መንእሰያት ንምፍራይ ኣብ ዝካየድ ዘሎ ጻዕሪ ማሕበር ዘይነዓቕ ኣበርክቶ ይገብር ከም ዘሎ ብምግላጽ፣ ኣካያዲት ኣካል መንእሰያት ሰራሕተኛታት ኣብዚ መዳይ እዚ ክትተግህ ኣተሓሳሲቡ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውበት ብወገኑ፣ መንእሰያት ተካእቲ ወለዶታት ስለ ዝኾኑ፣ ሃማመተኤ ኣብ ምምልማል፣ ምስልጣንን ተመክሮ ኣብ ምቕሳምን ዘካይዶ ዘሎ ጻዕሪ ብምምጓስ፣ ተመሪጾም ዘለዉ 11 ኣባላት መሪሕ ተራ ክጻወቱ፣ ንስድራ ስውኣት ዝገብርዎ ደገፍ ድማ ክቕጽሉ ኣዘኻኺሩ። ኣብቲ ኣጋጣሚ መንእሰያት ሰራሕተኛታት ዝተዋጽአ 22,000 ናቕፋ ንስድራ ሰማእታት ተመቓሪሑ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ፈረንሳን ኣርሜንያን ኣብ ጽላት ምክልኻል ክተሓጋገዛ ተሰማሚዐን። እዚ ስምምዕ ዝተበጽሐ ሚኒስተር ጉዳያት ወጻኢ ፈረንሳ ካትሪን ኮሎና ትማሊ 3 ጥቅምቲ ኣብ ከተማ የራቪን ምስ ሰብ መዚ ኣርሜንያ ኣብ ዘካየደቶ ርክብ እዩ። መሰረት ስምምዖም፣ ፈረንሳ ወታደራዊ ዓቕሚ ኣርሜንያ ንምድንፋዕ ዝሕግዝ ወታደራዊ ደገፍ ከም ትገብር ተፈሊጡ ኣሎ። ይኹን እምበር፣ ዝርዝራት ናይቲ ወታደራዊ ደገፍ ዛጊት ኣይተነጸረን። እቲ ስምምዕ ኣብ መንጎ ኣርሜንያን ኣዘርባጃንን ዘሎ ምትፍናን ከሪሩ ዘለወሉ እዋን ብምኽታሙ፣ ነቲ ኩነታት መሊሱ ከየዕርጎ ወታደራውያን ተንተንቲ ስግኣቶም ይገልጹ። ረብሓታትካ ንምውሓስ ዝግበር ወታደራዊ ደገፍ ኣብ ዝተፈላለያ ሃገራት ጠንቂ ጸጥታዊ ጸገማት ይኸውን ከም ዘሎ ንጉዳይ ዩክሬን ከም ኣብነት ብምጥቃስ ጸብጻባት ይሕብሩ። መንግስቲ ቱርኪ ምስቲ ዕጡቕ ሰልፊ ሰራሕተኛታት ኩርዲስታን ኣብ ዝሓለፈ ቀረባ መዓልታት ኣብ ከተማ ኣንካራ ዘካየዶ ሽበራዊ መጥቃዕቲ ብዝተሓዝ ኣስታት 150 ጥርጡራት ከም ዝቐየደ ኣፍሊጡ። እቶም ጥርጡራት ኣብቲ ብርእሰ ቅትለት ሰኒ ዝተፈጸመ መጥቃዕቲ ኢድ ነይርዎም ክኸውን ከም ዝኽእል እዩ ዝእመት ዘሎ። እቲ ስርሒት ገና ይቕጽል ከም ዘሎ ዝሓበሩ ሰብ መዚ ጸጥታ ቱርኪ፣ እቶም ጥርጡራት ገበነኛታት ኮይኖም ዝርከቡ ኣብ ልዕሊኦም ከቢድ መቕጻዕቲ ከም ዝብየን ኣፍሊጦም። እዚ ከምዚ ኢሉ እንከሎ፣ መንግስቲ ቱርኪ ኣብ ሰሜናዊ ዒራቕ ኣብ ልዕሊ ዝርከብ ዒላማታት ዕጡቕ ሰልፊ ሰራሕተኛታት ኩርዲስታን ዝጀመሮ ስርሒት ብዝሰፍሐ መልክዑ ይቕጽሎ ከም ዘሎ ሓቢሩ። እቲ ሽበራዊ መጥቃዕቲ ድሕሪ ምፍጻሙ ጥራይ ኣብ ልዕሊ እቶም ዕጡቓት ኣስታት 460 ደብዳብ ከም ተኻየደ ኣዘዝቲ ሰራዊት ቱርኪ ገሊጾም ኣለዉ። ኣብ ዝሓለፈ 40 ዓመታት ኣብ መንጎ ሰራዊት ቱርክን ዕጡቕ ሰልፊ ሰራሕተኛታት ኩርዲስታንን ብዝተኻየደ ዕጥቃዊ ግጭት ህይወት ልዕሊ 40,000 ሰባት ከም ዝጠፍአ እዮም ጸብጻባት ዘረድኡ። ኢራን ኣብ ምዕባል ሰብ ኣልቦ ነፈርቲ ተርእዮ ንዘላ ግስጋስ ዘንጸባርቕ ወታደራዊ ልምምድ ኣብ ከባቢ ወሽመጥ ፋርስ ተካይዳ ኣላ። ኣብዚ ንሓደ ሰሙን ከም ዝቕጽል ዝተገልጸ ልምምድ ብውሽጣዊ ዓቕሚ ኢራን ዝማዕበላ ኣማኢት ዘመናውያን ናይ ስለያን ውግእን ሰብ ኣልቦ ነፈርቲ ይሳተፋ ምህላወን ተገሊጹ። እቲ ልምምድ ዓቕሚ ሓይሊ ኣየር ኢራን ንምምዛን እወታዊ ተራ ከም ዝህልዎ ሓለዋ ሰውራ ኢራን ኣፍሊጡ። ኢራን ብኣንጻር ናይቲ ብልዕሊኣ ዝጸድቕ ዘሎ ተደጋጋሚ እገዳታት ኣሜሪካ ወታደራዊ ዓቕማ ምድንፋዕ ጽቡቕ ገስጋስ ከም ዝረኣየት ይግለጽ። እታ ሃገር ጸቕጢ ሃገራት ምዕራብ ንምምካት ክትገብሮ ዝጸንሐት ተቓውሞታት ውጽኢታዊ ምንባሩ እውን ጸብጻባት ይጠቕሱ። ትማሊ 3 ጥቅምቲ ፈለግ ኒጀር ምስ ናይጀርያ ብዝዳወብ ክፋሉ ዘጋጠመ ሓደጋ ምጥሓል ጃልባ ብውሑዱ 40 ሰባት ሞይቶም ክኾኑ ከም ዝኽእሉ ይቃላሕ ኣሎ። ነቶም ግዳያት ንምድሓን ክካየድ ዝጸንሐ ስርሒት ተስፋ ከም ተሳእኖ ዝሓበሩ ሰብ መዚ ናይጀርያ ብህይወት ክሰሩ ዘሎ ተኽእሎ ጸቢብ ምዃኑ ኣሚቶም ኣለዉ። እታ ጃልባ ልዕሊ 50 ሰባት ጽዒና ምንባራ ዝገለጹ እቶም ሰብ መዚ፣ ጠንቂ እቲ ሓደጋ ልዕሊ ዓቐን ጽዕነት ክኸውን ከም ዝኽእል ሓቢሮም። ኣብ ፈለግ ኒጀር ሓደጋታት ምጥሓል ጀላቡ ከጋጥም ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። ኣብዚ 4,180 ኪሎ ሜትር ዝንውሓቱ ፈለግ ኣብ ዝሓለፈ ወርሒ መስከረም ዝተኸስተ ተመሳሳሊ ሓደጋ ልዕሊ 70 ሰባት ከም ዝሞቱ ይግለጽ። ካብ ዞባ ምዕራብ ኣፍሪቃ ከይወጻና፣ ኣብ ኒጀር ብዝተፈጸመ ንሓይልታት ጸጥታ ዕላማ ዝገበረ ሽበራዊ መጥቃዕቲ ብውሑዱ 29 ኣባላት ሰራዊት መንግስቲ ከም ተቐትሉ ተሓቢሩ። በዚ ምስ ማሊ ኣብ ዘዳወብ ከባቢታት ብልዕሊ 100 ዕጡቓት ዝተኻየደ መጥቃዕቲ ሓያሎ ካልኦት ከም ዝቖሰሉ እዩ ዝግለጽ ዘሎ። ሰራዊት ኒጀር ብዘካየዶ መልሰ መጥቃዕቲ ዝበዝሑ ካብቶም ዕጡቓት ከም እተቐትሉ ሚኒስትሪ ምክልኻል እታ ሃገር ኣፍሊጦም። መንግስቲ ኒጀር ምኽንያት እዚ ከቢድ ሰብኣዊ ክሳራ ዘውረደ መጥቃዕቲ ሰለስተ ናይ ሓዘን መዓልታት ብምእዋጅ ኣንጻር ሽበራውያን ጉጅለታት ዝካየድ ስርሒት ብዝሓየለ ከም ዝቕጽል ኣረጋጊጹ ኣሎ። ኣብ ዞባ ዶኔትስክ ንዝተዋፈረ ወታደራዊ ኣጽዋር ዩክሬን ከም ዝዓነወ ሚኒስትሪ ምክልኻል ሩስያ ኣፍሊጡ። እቲ ኣጽዋር ብዕሙር ኣግራብ ኣብ ዝተኸበበ ቦታ ተኸዊሉ ምንባሩ ዝጠቐሰ እቲ ሚኒስትሪ፣ ብናይ ከቢድ ብረት ደብዳብ ከም ዝዓነወ ሓቢሩ። እቲ ኣጽዋር ኣካል ናይቲ ሃገራት ምዕራብ ንዩክሬን ዝገብርኦ ዘለዋ ወታደራዊ ደገፍ ምዃኑ እዩ ተገሊጹ። ሰራዊት ሩስያ ንሓያሎ ካብቲ ሃገራት ምዕራብ ናብ ዩክሬን ዝለኣኾ ወታደራዊ ደገፍ ከም ዘዕነወ እዩ ክገልጽ ጸኒሑ። ሩስያ ብ1 ጥቅምቲ ዓመታዊ ዝኽሪ ምጽንባር ዞባታት ዶኔትስክን ሉሃንስክን ኬርሶንን ዛፓሮዥያን ከም ዘካየደት ይሕበር። ዝኸበርኩም ተዓዘብቲ፣ ዜናታት ቅድሚ ምፍጻምና ኣርእስታት ዜና ክነግመልኩም። ኣብ ዞባ ማእከል ኣብ ሃገራዊ መርመራታት ሻምናይን 12ን ክፍልታት ብሉጽ ውጽኢት ዘመዝገባ ኣብያተ ትምህርቲ ተሸሊመን። ኣብ ንኡስ ዞባ ዓዲ ቀይሕ ብቕዓት ውዳበን መሪሕነትን ደቂ ኣንስትዮ ምሕያል ዘተኮረ ኣኼባ ተኻይዱ። ኣብ ንኡስ ዞባ መንደፈራ ምርጫ ኣካያዲት ኣካል ውዳበ መንእሰያት ሰራሕተኛታት ትካላት መንግስቲ ተኻይዱ። ፈረንሳን ኣርሜንያን ኣብ ጽላት ምክልኻል ክተሓጋገዛ ተሰማሚዐን። ሓይልታት ጸጥታ ቱርኪ ኣስታት 150 ጥርጡራት ሽበራዊ መጥቃዕቲ ከም ዝቐየዱ ኣፍሊጦም። ኢራን ኣብ ምዕባል ሰብ ኣልቦ ነፈርቲ ተርእዮ ንዘላ ገስጋስ ዘንጸባርቕ ወታደራዊ ልምምድ ተካይዳ ኣላ። እምበኣርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ሽዑ ነጻ ናብ ዝተዛዚሙ ኣሎ። ስለምክትታልኩም ነመስግን። ብወገንና።